ሰላም ናይ ቻናልና ተኸታተልቲ ሎማዓንቲ እውን ኣብ መንጎ ኣዱናይን ኣብ መንጎ ከያኒ ሙዚቀኛ ምቁር ወልዱ ዝተገበረ ወይ ደሞ ኣብ ክልቲኦም ዘሎ ጎንፂ እንታይ እዩ ዝብል ናይ ብዙሓት ሕቶታት እንኳን እንተኾነ ሚድያና ግን እዚ ብተገዳስነት ገይሩ መልሲ ሒዙልኩም መፂሎ እስከ መጨረሻ ምሳና ጽንሑ። ኣዱናይ ቅድሚ ሰሙናት ኣብ እስር ቤት ዝነበረ እኳ እንተኾነ ካብ እስር ቤት ምስ ወፀ ግን ምስ ጆሲ ወይ ደሞ ብቲክቶክ ጆሲ ዝበሃል ደራፊ ምሳየ ደርፊ ክደርፍ ኢኻ ኢሉ ናብ ስቱዲዮ ሒዝዎ ከም ዝኸደ ኣብ ዝሓለፈ ቪድዮ ኣዱናይ ነጊርና ነይሩ። እቲ ቪድዮ እሱ ኣብ ሓንቲ መዓልቲ ኣትዮም ስቱዲዮ ኣብ ሓንቲ መዓልቲ እንደገና ቪድዮ ክሊኒክ ተሰርሐሉ ኢና ኢሉ ኣዱናይ ብዝሃቦ ቃል እዚ ንብዙሓት ሙዚቀኛታት ዝቆጥዕ እኳ እንተኾን ብዙሓት እውን ኣዱናይ ንምንታይ ኣብ ለይሞያ ኣቲ ሙያ ሙዚቃስ ንምንታይ ንታሕቲ የወርዶ ኢሎም እውን ካብ ዝተዛረቡ ሓደ ምቁር ወልዱ እቲ ዝዓበየ ብሶሻል ሚድያ ገይሩ ብዙሕ ነገር ጽሒፉ እዩ። ቀድሚ እቲ ናይ ምቁር ወልዱ ናባኹም ምባልና ግን ሓደ ስለዚ ሙዚቃ ዝብሎ ዘሎ ኣዱናይ እንታይ እዩ ምስ መን ኮይኑ ኢኸ ክሰርሖ ንምንታይ ኸቲ ሙዚቃ ኣብ ሓፂር እዋን ተሰርሒው ኣብ ሓፂር እዋን ይውድ ኣሎ። ብዙሓት ሙዚቀኛታት ሓደ ደርፊ ንክሰርሑ እስካብ 2-3 ዓመት ዝወስደሎም ከመይሎም እዮም ዞም ቲክቶከራት ኣብ 2-3 መዓልቲ ሓደ ሙዚቃ ሰሪሖም ብተወሳኺ እውን ቪድዮ ሰሪሖም ዝውድእዎ ዘለው ስለምንታይ እዩ ቅርሺ ሓይሉ ድዩ ወይስ እንታይ እዩ ልብል ነገር ብዙሓት ሙዚቀኛታት እኳ ሕቶ እንተኾነ ካብቶም ብዙሓት ኣብ ኣዱናይ ጽዕንቶ ልሕደሩን ወይ ደሞ ንኣዱናይ ነቀፈታ ለቕርቡ ብዙሓት ከየንቲ ሓደ ትግርኛ ሙዚቀኛ ትግርኛ ዝኾነ ምቁር ወልዱ እዩ። ምቁር ወልዱ ኣብ ሶሻል ሚድያ ከምዚ ክብል ጽሒፉሎ እስቲ ግን ቅድሚቲ ሶሻል ሚድያ ዝጽሓፉ ናባኹም መባልና ኣዱናይ እንታይ ዓይነት ደርፊ ክሰርሕ እየ ዝብል ዘሎ ንምንታይ ኣብ ሓንቲ መዓልቲ ስቱዲዮ ኣትዩ ኣብ ካልኣይ መዓልቲ ቪድዮ ክሰርሕ ኢሉ ተናጊሩ ዝብል ግን ንእሽተይ ንኻኹም ክነብሎሞ ምቁር ነቲ ኣዱናይ ዝተናገሮ ነገር መልሲ ዝኸውን ንብዙሓት ሙዚቀኛታት እውን ጥያቄ ለእቲ ሓደ ኣብ ሶሻል ሚድያ ጽሒፉሎ እሱ እውን ናባኹም ክነብል ኢና። እስቲ ሕዚ እቲ ኣዱናይ ደርፊ ይብሎ እንታይ እዩ ምሳና ጽንሑ ገብተናል ማለት ነው ጋይስ። እንግዲህ ይኸው ስቱዲዮ ገብተናል ማለት ነው። አርብ 3 ሰዓት ይለቀቃል። ጠብቅ ምን እንደሚመስል ብሎግ እናድርገዋል። እናሳያቸው እንዴ ይቻላል። የገባኝ ከረፈደ ጥፋቴ ቢያሳጣኝም ዛሬ ትላንት አይደለም። ደገም ራሱ እሺ ይለርጅ እሺ ስሜታዊ ሆነ ሰው ስራችን በደሌ እንዳጎደለኝ የገባኝ ከረፈደ ጥፋቴ ቢያሳጣኝም ዛሬ ትላንት አይደለም። አንድ እንድገም እሺ የበለጠ ጫው ልበል። አይ አለቀ። ጋይስ ጨርሰናል። ስቱዲዮ አለቀ። አሁን ወደ ቀረጻ ማለት ነው። በአንድ ቀን ውስጥ መጨረስ አለበት። ታውቃለህ። አርብ 3 ሰዓት ቃል ገብተናል። ጨርሰናል። ቡም ፈን እያወጣው እንደሆነ ታውቃላችሁ። ኮሜንት ላይ ደግሞ ብዙዎቻችሁ የሆነ ነገር እየጻፋችሁ ነው። ኦኬ ማወቅ ያለባችሁ ነገር አዶናይ ማለት ነው አክተር ይሆናል፣ ዘፋኝ ይሆናል፣ ሞቲቬሽናል ስፒከር ይሆናል፣ ሁሉም ነገር ይሆናል። ሁሉም ነኝ እኔ። ራሳችሁ አታቁሙ። አንድ መንገድ ላይ ብቻ ስታክ አትሁኑ። ኦኬ ላይክ ኤክስፕሎር አድርጉ፣ ሞካክሩ። አዳዲስ ነገሮች ምንድነው የምትወዱት? ምንድነው የሚያስደስታችሁ? ይህ ነገር ሊያስተምራችሁ ነው የሚገባ። ገባችሁ አይደለ? እወዳችኋለሁ ጋይስ። አዲስ ምን አላችሁ? ዛሬ እንግዲህ ቀረጻ ጀምረናል። ለነይ በሏት ማለት ነው። እየተዘጋጀን ያለ ነው። ተመልከቷቸው። ቲም ቀረጻ ተጀምሯል እላችኋለሁ። በየቀኑ ስራ ላይ ነን። ኤኒዌይስ አንድ ነገር ነገርኩት ለጆሲ ማለት ነው። እኔ ዘፋኝ መሆን ፈልግ ነበረ፣ አክተር መሆን ፈልግ ነበረ፣ ሞቲቬሽናል ስፒከር፣ ሁሉም ነገር ማለት ነው። እናንተስ መሆን ትፈልጋላችሁ ወይ? ሰው ይተርበኛል ብላችሁ ትፈራላችሁ ወይ? ይነው ደፋር ሁኑ፣ ለዓላማችሁ ቁሙ፣ ይሳካላችኋል። ሰው ቢተርብ ቢያደንቅ ልዩነት የለውም። እናንተ ብቻ መሄድን እንዳታቋርጡ አለ እንዴ ጆሲ? እኔ መክሬ አላውቅም ግን በጣም ብዙ ነገር የምትማሩበት ወጣት ነው። እግዚአብሔር
ናይ በሏትን በቻልነው ፍጥነት በጣም እየፈጠንን ነው ለማድረስ ዝተኸበርኩም ናይ ቻናልና ቤተሰብ ከም ዝረኣኹሞ ቲክቶከር ኣዶናይ ምስ ጆሲ ኮይኖም ዝሰርሕዎ ዘለዉ ደርፊ እቲ ኣብ ቪድዮ ሪኢኹሞ ዘለኹም እንትኸውን ነዚ ብዙሓት ተቃወምቲ ከዝረኸበ እንትኾን ሙዚቃ ናብ ትሕሪት ይመልስዎሉ ብምባል እውን ካብ ተጋሩ ከየንቲ ዝፀሓፈ እቲ ቀጥታ ዝፀሓፎ ምቁር ወልዱ እቲ ብጣዕሚ ንፈትዎ ደራፍን ብጣዕሚ ናብ ብዙሓት ጥበባትን ናብ ብዙሓት ገጠምትን ዜማን ዝሰርሕን ዝህብን ዝነበረ ዝህብን ብዙሓት እውን ዝሃበን እዩ ስለዚ እሱ ኣብ ፌስቡክ ገፁ ዝበሎ ብቀጥታ ንኣኹም ክነብሎ ኢና እሞ ካብ ደርፍታት እውን ንኣኹም ድሓረ ክንጋብዘኩም ኢና ሕዚ ግን ንምንታይ ኢና ኣዶናይ ብቀጥታ ኮ ናብ ኣዶናይ መልእኽቲ ኣዶናይ ኢሉ ተዘይፀሓፈ ነገር ግን እቲ ፅሑፍ ከምዚ ክብል ኣስፊርዎ ኣሎ ሓቢርና ነንብቦ ካብ ፌስቡክ ገፁ ጥበብ ብዙሓት ክእለት ዘለዎ ስነ ጥበበኛታት ኣብ ዘለዎ ዓዲ ነቲ ሙያ ብዘይምጥን መልክዑ ሙዚቃ ደፋሪ ዝበዝሖ ናይ ሙያ ዘርፊ ካብ ዝኸውን ውዒሉ ሓዲሩ እዩ ብፍላይ ድማ ደርፊ ዳርጋ ኩሉ እዩ ተጓሲስዋ ኣብዚ ሙያ ዝተውህቦ ጥራሕ እኹል ኣይኮነን ክትበቅዕን ክእለት ርድኢትን ክትኸውን ኢኻ ብዙሕ ዋጋ ዝኸፈሎ ጥበብ ሙዚቃ ሎሚ ዳርጋ መፃወቲ ቆልዑ ኮይኑ ሙድእ መትሓዝን መቐለድ መሸቀጥን ምስ ሰብ መላለይ ሲስተም ኮይኑ ይርከብ ሎሚ ዝኾነ ሰብ ገንዘብ እንተሃልይዎ እሞ ድማ ኣፍቅሮተ ደርፊ እንተሃልይዎ ብቐሊሉ ኣብ ስቱድዮ ድምፂ ኣትዩ ክኸይድ ይኽእል እዩ ምክንያቱ ሙያ ብዘየገድስ ብገንዘብ ጥራሕ ይሃልዎ ስቱድዮ ኩሉ ግዜ ክፍቲ እዩ ብድሕሪ እዚ ድማ ጥዑይ ዝበለ ክዳውንቲ ሸሚቱ ካሜራ ተቐሪፁ ዘረባ ብክሊፕ ሒዙ ቀፃሊ ዓርቢ ኣብ እከለ ዝበሃል ኢንተርቴንመንት ክትዝርጋሕያ ይብለካ ረግዶፉ ንኩሉ ፈጣሪ ዝሃቦ ነነባዕሉ መኽሊት ኣለዎ እቲ ሙያ መሸቀጥ ኣይኮነን ትኽክለኛ ክእለትኩም ካብ ካሊእ ዘርፊ ድለይዎ ኣብዘይ ሙያኹም ኣትኹም ነቲ ክቡር ስነ ጥበብ ኣይተረኸስዎ ከያኒ ሙዚቀኛ ምቁር ወልዱ እዚ እዩ ኣብ ፌስቡክ ገፁ ዝፀሓፎ ስለዚ እዚ ቀጥታ ንኣዶናይ ምዃነ ኣዶናይ ልብል ስም ስለለየለ እምበር እቲ ትኽክለኛ መልእኽቲ ናብ ኣዶናይን ናብ ብዙሓት ድምፂ ዘይብሎም ብገንዘቦም ደርፊ ዝሰርሑ ከም ዝኾነ ግን ዘጠራጥር ኣይኮነን ክቡራን ናይ ቻናልና ተኸታተልቲ እስኹም ከ እንታይ ትብሉ ምቁር ወልዱ ዝፀሓፎ ትኽክል ድዩ ወይስ ኣዶናይ ኢኻ ዝሰርሖ ዘሎ ትኽክል እዩ ንመን ትብሉ መን እዩ ትኽክለኛ ስራሕ ዝሰርሕ ኢልኩም ትሓስቡ እሞ ናይ ቻናልና ተኸታተልቲ እቲ ፍርድና ኣኹም ክንሓድኩም እሞ ኣብ መንጎ ምቁር ወልዱና ኣብ መንጎ ኣዶናይን ዘሎ ነገር ግን እቲ ግልፂ ክንነግረኩም ስለልደለና እዩ እስካብ መጨረሻ ምሳልና ዝፀናሕኩም የቐኒልና እናበልና ሓሳብኩም ኣብ ኮሜንት ኣቕምጡልና ከምቲ ባህግና ከምቲ ንብና ተኣኻኺብና ከካብ ዘለናዮ ረዓሲሉ ከማምቑ ገዛና ዓይነሱ ድዩ ባህግና ይኩልና ንዕና ብዛቕነይ ንዕማየ ቅረብኒ ገግመካዕነ ዛለበየ ደስብለኒ ይርአካዕነ ንዓይነየ ውሰድዮ ኩልናትክእዮ ዝናተየ ስናጉራማይለ ኣሃራፊ عين فنجانة علنق قومت مساري بريلة يمنيكي ودع عدام زبلة عين فنجانة كساني لومي نسلم لي علنق قومت ملي علنق قومت ملي رار عيني الملي وهابيت السلامي فقري باب زكلبي تعدلك يا كل كنجنا كم ستسامحون تعمت جنا